تطعمو مس راديو رنا عبز مدبزي لمحبراوي هيوت زنصبارغو صحفات قطمتات درساتاتن وازاتاتن زغربو خوينم عب هيوت نزقاطمو صقماتن فتاتحومن عملخختانا معلتاوي هيوتنا تذكروتات نسنتن كالي ناطمامتانا بولقاوي هيوتنا نانصبارغه ززناقعن مخرطات زلقسن مدبيو تطعمو مس راديو رنا سلام كمي تغنيو فتوحتها تلت مدب تطعم سريديرنا زيتو الربع صغربلكم مدبكم مدب تطعميو نلمون كم تلمود نعخم يخوفن يزبن لا يتحس تدالينا أب مدب ساعتنا ترغبنا لنا كسافت أمي مدبنا مسانا حبيركم بخبر خص أنحزو دموكم أدالونا أقرب مدب تسفيت يوهانسي سناي مكتتال راديو إيرنا ناتا دمسير تراويان نفس فقري صحافيت ميري محرة آب حادثة نخالو سبات كبير بدل كبدلن كم لمود جيرو خوصدون كتعسبن كاللخا أب كنت أمرونا يتساب كتستوعل تقدد عزول كسب نحط إرقوان يتعسها ملكت يرقيو كيس أنحخا كال بدل كدقم تعزب زغم زام سلسب مس نفسو سنيت كجبر كساب زي كاله مسكالوت سبات سنيت كفترن كأنزاو غناتو حمومنا كاللينيو أتساقم نفس فقريب زي مهلاوي زغسات نفسو زفكر سب نما نمسب سف زي بالبدلاي بدلينيو إيدونا ينسأنيو صبوق نزقبارلو أب حماقون صبوقون نزساليو سبيترف حماق نزبدلو سبون معالتوهي صبصبادون نفس خبريه بمونانو قرجت حرقان هلخن كركرن زعمسلو حدقنياتات لمدتات بوتو ناي محز عقم اللو اب غزيو من بوتو من كا ملسغ بولم كم زغال ننفسي يأمن نفس فقري قليل زمسل جنكا ازيا قداسنت بيو زي خبعلخا منجيو نجزا رسخا زعدل حيلي اب كنت امرخا أكايدخان من وابرخان كمون مسكالوت سوات زلكها زمدنان عزيز أوليو نفس فقريب حصر زبالي باكالاوي أمرأون منفساونا كايدخا عقوب مخان مالتيو بزيهم عقوب انتخينكا زحاشي ويون زبالت أتعناخت وننزل تخولو انبزال عليو أثمنتهي قديم كان بسخات سرق بمهلاوكا أولك أود حساس بخا النباخا أكلاويك أو مخان عقابت يهلو عقبت مزفتر نزيع قديم كاز خسب كايو كتكسرو دلاي سلزيبلكا كأس عليا مدفعوت نتقف بزي كنت أمرون أكلاويك أو من تحانيسكا العور ستأمانات كتونن قدنيو بكبابيخا تسألاونا يمخان زلو تخولقا انبزاز قول ليو بزي كازون أون تاوت حساس باس لأتوننن نهنجرات كما مسأزهم نهم بدح باري تطري سلازي هدوء عقوسن بمخانكا زخون شجر مزجاتم شجرن من تهجات إيميلكا نمستمثال بحرية بالكان انتهى ده بغات تها مفتحنا من دايخات تالتو نفس فقر زي بالسب مسنبسو مزرابا يفتوني نستوسن ساعتاتون يخون بينو ناي مخان لمدي بلون بنفسه عقبت سلازي سمعو زيادة بكالو سباتي أنفت بزعباتهم ولك سباتون زيادة يقدس نلوت إياه أمرون منفساون عبيتي نسك بزعبازهم قديات رأسي سلازل علون كنا أسن كنا أغني سمع بزيك هزي ننبسو من باراك واريسو نسل خالوت سلاز نبر أب أكلاون تعناون كنتاتو تقدس نتي أبدون سلازي قد يحضر ساطن چنكاتن يخون بزيك هزون أب هيوتو سرعنات ويون قرطوب مذهب سلازي بلو أب قطباوية كايدو يسقم تحوت رأسة أمانات زمسو زي مرراء أمس نفسبات زلوهم قربت نتسعارنتن أب حدقا يأتوا زمدنا ويون حدار مزمسرات أتكيلو مس نفسوخ ميايات سلازي سقمو زمدنو أواق عداقا خاطو قدن خون أمو داتا هيوتو
ክቃጸረሉ ዘይክእለሉ ደረጃ ይበጽሕ። እዘን ሕቶታት ነብስኻ ሕተት ነብስኻ ትከናኸና ዶ? ብውልቅኻ ህይወትካ ናይ ምምራሕ ዓቕሚ ያጥሪኻ ዶ? ምስ ነብስኻ ናይ ምምያጥ ልምዲ ኣለካ ዶ? ብውልቅኻ ክትዘናጋዕ ትኽእል ዶ? ዝተፈላለዩ ውልቃዊ ዕማማት በይንኻ ትተግብር ዶ? መንፈሳውን ኣእምሮኣውን ኩነታትካ ትግደሰሎምን ግዜ ትህቦምን ዶ? ለውጢ ትፈቱ ዲኻ? መልስኻ እውን ተደኣ ኮይኑ ግቡእ ርትዓውን ዘየማትእን ዝምቀል ፍቕሪ ትውንን ኢኻ። ኣይፋል እንተኾይኑ ግን ንነብስኻ ምሉእ ፍቕሪ ከይለገስካ ንኻልኦት ትልግስ ወይ ብብዙሕ መንገዲ ሓልዮትካ ተርኢ ኣለኻ። ሓደ መዓልቲ ድኻምን ምሕላልን ክስምዓካ እዩ። እቲ ምንታይ ግቡእ ካብ ምዃኑ ኣሚንካ ትልግሶ ፍቕሪ ዳ እምበር ካብ ውሽጥኻ ትማቖሎ ኣይኮነን። ስለዚ ምሕሳብ ከድልየካ እዩ። ኣብ መወዳእታ ዘዕብየና ሕብረተሰብ ፈታዊ ነብሱ ኣይትኹን ብዝብል ብየል እዩ። ልክዕ በቲ ትርጉሙ ንብጻይካ ንኻልኦትን ኣይተግድእ። ካብቲ ዘለካ ማቐል ግዜን ትሕዝቶ ናብ ዘለካ ንጽጉመት ሓግዝ እዩ እምበር ንነብስኻ ከየማዕበልካ ነብስኻ ቐፂዕካ ካብ ድሌታትካ ተሪፍካ ማለት ንነብስኻ ከይኩንካ ንኻልኦት ንበር ኣይኮነን። ስለዚ ንብጻይካ ከም ነብስኻ ፍቅሮ ይብል ቅዱስ መጽሓፍ። ነብስኻ ተፍቅር እንተኾይንካ ከይቋረጽካ ብዘይተጐላባነት ከተፍቅሮ ኢኻ። ስለዚ ጠንቂ ናይ ዘይምርድዳእን ጨካን ስጉምቲ ድስካለ እምሮ ዕብዳን ወልፍታት ዘይርጉእነትን ክትረዳዳእ ዘይምኽኣልን ስእነት ነብሰ ፍቕሪ እዩ። ስለዚ ነብስኻ ብምፍቃርካ ትኸስቦ ኩሉ እቲ ትምንዮ እዩ። ብርትዓውን ደስ ኢሉካን ከዓ ተማቕሎ። ነብሰ ፍቕሪ ስስዕ ኣይኮነን። ነብስኻ ምፍቃር ክሳብ ዘይተማሃርካ ንኻልኦት ፍቕሪ ክትምጡ ኣይክትክእልን ኢኻ። ጸሓፊት ሜሪ ምሕረተኣብ። እቲ ፍትሓዊ ዳኛ ወዲ 15 ዓመት ቆልዓ ኣብ ኣሜሪካ ድኳን ሰሪቑ ድሕሪኡ ካብተን መደርደሪታት ሰባቢሮ ሃዲሙ። ካብዚ ብፍትሓዊ ዳኛ ካብ ዝተዋህበ ብይን ሓተቶ። ዳኛ ዝርዝር ናይ ፍጻመ ምስ ሰምዐ ነቲ ወዲ ብሓቂ ገለ ሰሪቕካ ዲኻ? ባንን በርበረን ሰሪቕካ መደርደሪ ሰቢርካ ዲኻ? እቲ ወዲ ብሕፍረት ርእሱ ድኒኑ ተመልሰ። እወ ዳኛ ንምንታይ ዳ ሰሪቕካ? እቲ ወዲ ብሓቂ ዝደልዮ። ዳኛ በቃ ክትገዝኦ ኣይትኽእልን ዲኻ? እቲ ወዲ ኣይክእልን፣ ገንዘብ ኣይነበረንን። ዳኛ ንወለድኻ ገንዘብ ክትሓትት ትኽእል ኢኻ? እቲ ወዲ እንከ ወላዲተይ ዝሓመመትን በቃ ዓራት ዝሓዘትን ስለ ዝኾነት ስራሕ የብላን። ዓዲ ዝዋዕለት ኣደያ እንጀራን በርበረን ሰሪቐላ። ዳኛ ንስኻ እንታይ ትገብር ኣለኻ? ስራሕ ኣልቦ? ወዲ ኣነ ከም መሕጸቢ መኪና ይሰርሕ ነይረ። ነደይ ንምሕጋዝ ሓንቲ መዓልቲ ዕረፍቲ ወሲደ፣ ስለዚ ድማ እዮም ሰጊጎምኒ። ዳኛ ምስቲ ወዲ ድሕሪ ምዝታይ ነቲ ብይን ኣፍለጠ። ስርቂ ብፍላይ እንጀራ ዘሕፍር ገበን እዩ። ምስ ጠመየ ኩሉ ምስ ኣበዮ ኣማራጽ ሲእኒ ሰሪቑ እምበር ሰራቕ ኮይኑ ይኮነን በሎም። ነዚ ስርቂ ተሓተቲ ኩላትና ኢና። ነዚ ስርቂ እዙ ተሓታቲ ሓዊስካ ኣነ ሓዊስካ ኣብዚ ክፍሊ ዘሎ ኩሉ ሰብ ተሓታቲ እዩ በለ ዳኛ ንብዓቱ ቁፅርፅር እናበሎ በዓል ዕድመ በዓል ጸጋ። ብምቕጻል ኩሎም ተሳተፍቲ ብ$10 ከቕጽዑን $10 ከይከፈለ ካብ ኣዳራሽ ዝወፅእ ሰብ የለን። ዳኛ ካብ ጅብኡ ናይ $10 ኖት ኣውፅኡ በርዒ ውፅኡ ክጽሕፍ ጀመረ። ብተወሳኺ ነቲ ብጥሜት ዝጠመየ ህፃን ናብ ፖሊስ ዘብፅሐ ወና ንድኳን $100 መቕጻዕቲ ክኸፍል ኣዝየ ነይረ። እቲ መቕጻዕቲ ኣብ ውሽጢ 1 ሰዓት እንተዘይተኸፊሉ ድማ እቲ ድኳን ተዓፅዩ ክጸንሕ እዩ። ኣብቲ ክፍሊ ዝነበሩ ኩሎም ነቲ ወዲ ቅሬታ ሓቲቶም
ኩሉ ገንዘብ ሂቦሞ እቲ ዳኛ ንብዓቱ ክሓብእ እናፈተነ ካብ ቤት ፍርዲ ወፂኡ እቶም ህዝቢ ውሳነ ዳኛ ምስ ሰምዑ ብንብዓት ተደሪሆም ሓደ ሰብ እንጌራ እናሰረቐ እንተተታሒዙ ኩሉ ህዝቢ ክሓፍር ኣለዎ ክብል ወሲኹ ገሊጹ። ምንጪ ማሕበራዊ ሚድያ ሬድዮ ኤረና ናጻ ድምፂ ኤርትራውያን መርዓት ዘይብሉ ሕጽኖት ኣብቲ ኣብ ዘመነ ናጽነት ዝተሃንጸ ካብ መቓብር ሃብታማት ዘይንእስ ሸላታት ማይ ስርዋ ዘይካሮስ ኣጀንዳ ትብል መጽሓፍ የንብብ ነበርኩ። ማይሎስ ባራክ ዝተባህለ ካብ ቀንዲ ጠባያታ መጽሓፍ ኣብ ግዜ ሶቪየት ሕብረት ካብ ቼኮስሎቫኪያ ሃዲሙ ናብ ኣሜሪካ ዝኸደ ነበረ። ኣብ ሓደ ስርሒት ነብሱ የላል ነበረ እሞ ከም ዝበለ ቃል በቃሉ I came from a country whose government is stolen from the people. ሸቕ ኣበለኒ ውሽጢ እሻቡ ልክዕ ከማይ ድማ በልኮ ንሆ ኣብ ዝቕንያት ድማ እታ መንግስትነታ ካብ ህዝባ ዝተሓድገ ሃገርና በዓል ናጽነት ከተብዕል ብሩርዶ ዋላ ምሩር ትብል ኣላ። መን ናጽነት ከብዕል? እቶም ጉዙኣታ ኻውሕን ጽርግያታትን ናጽነት ኣብ ዘይብሉኸ እንታይ ማለት እዩ በዓል ናጽነት? ናይ ካልእ ከየጉድሎ ኸይሸራርፎ ናተይ ዛንታይ ህይወተይ ኣብ ናጽነት ነዚ ይመስል 4 ዓመታት ካብቲ እግዚኣብሔር ከም ሰብ ተፈጢረ ከም ሰብ ክነብረሉ ዝሃበኒ ዕድመ ኣብቲ ከም ሰብ ተፈጢርካ ከም ሰብ ዘይንበሮ ጎዳጉዲ ማይ ስርዋ በኺነዮ። መእሳረይ ዘይኮነስ ኣተኣሳስራይ ወትሩ የስተንትኖ። ሓደ ምሸት ከም ትልሙድ ዕላል ውሽጢ ሒዝኒ እንከሎ ከምዚ ትብል ግጥሚ ገጠምኩ። ዝጎየሉ ግዜ እናጎየ ድሓን ኮኒለዮ ተኸርምየ ኣይደንገጸለይን ጎኒ ጽኒ ተዓዚሩ ሕብራዊ ኽታም ኣብ መስመር ህይወተይ ኣንቢሩ። በዛ ግጥሚ ገይረ ናብቶም ኣብ ዘመነ ናጽነት ዓሰርተታት ዓመታት ናይ ዕድሚኦም ኣብ ዘመነ ናጽነት ኣብ ዝተሃንጸ ጎዳጉዲ ዘባኽንዎ ዜጋታት ዘከርኩ። ኣብ ጎድነይ ዝነብሩ ሸላታትን ኮንቴነራትን ፌሮ ኣብ ኢደ እግሮም ከም ኣምባር ዝተሸለሙ መናብርተይ ናይቲ ህይወት ኣስተንተንኩ። ምስትንታን ሒዝኒ ሃጽበለ ምስትንታን ፈጠረ ኣስተንትኖ። እቲ ጽቡቕ ነገሩ ብውሽጥኻ ኸተስተንትን ሰብ ዘይቈጻጸሮ ጉዕዞ ውሽጢ ምንባር እዩ። ኣብ ዘመነ ናጽነት ዳግማይ ዝሰንከሉ ስንኩላን ናጽነት ክድምበሉ ኣብ ዝቕድመይ ደቆም ብሰንክታ ናጽነት እትበሃል ስግሮ ደብ ምኻዶም ደቆም ሲኢኖምስ ደርሆኹም እውን እንትኹን ሸጥኩም 50 ዕጽፉን 1000 ክፈሉ ዝተባህሉ ናፍቆትን ሕራነን ኣብ ገጾም ዝንበብ ወለዲ ኣብ ፊተይ ቆይሞም ማእላይ ኣበይኒ። እዚኦም እቶም ብጸሎትን ብጉልበትን ን30 ዓመታት ነታ ናጽነት ዘምጽኡ ወለዲዮም። ነቲ ሞት ተሳሊሜ ከም ጐይታ ዓለም ክርስቶስ ኣብ ዘመነ ናጽነት ብገመድን ፌሮን ዝተሰቐልኩ ኣስተንተንኩ። ኣብ ዘመነ ኣፓርታይድ እኳ ኣብ 6 ወርሒ ንማንዴላ ዝፍቀደሉ ዝነበረ ናይ መጽሓፍ ደብዳቤ ናብ ስድራኡ ኣብቲ ኣብ ዘመነ ናጽነት ካብ ኩሉ ብግዴታ ተወሺበሉ ዝነብረሉ ዝነበርኩ ጎዳጉዲ ማይ ስርዋ ግን ንዓመታት ጭራም ደብዳቤ ዘይለኣኾ ህይወት ኤርትራዊ ኣብ ዘመነ ናጽነት ኣስተንተንኩ። ክንደይ ሞዘ ኣስተንተንኩ። እታ ግጥመ ያዕረፈትኒ። ገሊኡ ሃሳስ፣ ገሊኡ ድሙቕ፣ ገሊኡ ዝርገም፣ ገሊኡ ዝምራቕ፣ ገሊኡ ዘጨክን፣ ገሊኡ ዘበቕቡቕ። ክንደይ እሞ ኽብሎ ኣብ ውሽጠይ ኣብ ደገይ ዕድመይ ዝኸተሞ ኣብዚ ያዕረፍኩ። ክንደይ ሞዘ ኣስተንተንኩ ኣብ ዘመነ ናጽነት ብናጽነት ኣልቦ ነፃ ጉልበት ዝተሃንጸ በዓትታት ማይ ስርዋ ተኸርምየ። እንታይ ማለት ግዲ ናጽነት? ነፃ ምዃን ዲ ዋላ ካልእ ትርጉም እዩ ዘለዎ? ኣበይኒ ዘላ ናጽነት እዮም ከ በዓል ናጽነት እናበሉ ታቱላ ሒዞም ለለ ዝብሉ ዘለዉ? መርዓት ዘይብሉ ሕጽኖት። እንሆ ሕጂ ድማ ኣብዚ ናጽነት ደልየ ዝተሰደድኩሉ ሃገር ኮይነ የስተንትን ኣለኹ። እቶም ኣብ ዘመነ ናጽነት ኣብ ዛንታውን ኣንቢቤዮ ዘይፈልጥ ኣብ ሲናይ ዝተሓርዱን ኣካሎም ዝተሸጡን እንህው ኣብ ዝቕድመይ ኣረ ኸመይ ገይረ ካብዚ ኣስተንትኖ ኽእለ? ፍጹም ኣይከኣልን እዩ። ኣዒንቲ ሕልናና ንኻልእቲ እውን ኣይተኸስን እዩ። ናብቶም ኣብ ማእከላይ ባሕርን ኣብ ሳሃራን ንቡር ቀብሪ ዘይረኸቡ ኣብ ዘመነ ናጽነት እትበሃል ዘላ ህይወቶም ዝሰኣኑ ህፃናትን ዓበይትን ዜጋታት
ክዓልም ኢለ ኣለኹ ለካ ሞት ነቲ ምዋት ዘይኮነስ ነቲ ዘሎዩ ቐታሊ ኣሰቓይ ኣስቆርቋሪ ኣብዚ ኩነታይ ኣእምሮዋ ኣለኹ ኣብዚ ኻልኤት ነቶም ቅድሚ ሰሙናት ኣብ ዘመነ ናጽነት ኣብታ ሕጂ ገጣሚ ዮሐንስ አብርሃም ኣብ ግንባራ ባንዴራ ኣሲራ ኣብ ሕምብርታ ደቃ ኣሲራ ዝበላ ኸተማ ኣስመራ ኣብ ማእከል ኣባ ሻውል በተመልከተለይ ብዓረራ ኣሕዋቶም ዝተዛሕዝሑ መንእሰያት ብሕራነ ይዝክሮም ኣለኹ ትማሊ ዝተደርመ መያራ ርእስ ሎሚ ክሪኦ ከለኹ እንታይ ዓይነት ሕማም መንፈስ ሓሚምና ከም ዘለና ኤርትራውያን ጽውጽዋ ይኾነኒ ኣብ መርዓት ዘይብሉ ሕጽነት እንነበር ዘለና ህዝቢ ምዃንና ቃንዛ ልቢ ይፈጥረለይ ኣብ ዘመነ ናጽነት ብዳግማይ ሄሮዶስ ዝተሳደደት ቤተ ክርስቲያን ኣብ ቅድመይ ስለ ዝቆመት ክጻወሮ ዘሸግረኒ መንፈሳውን ስጋውን ቃንዛ ስለ ዝፈጥረለይ ናይ ሎሚ ኣስተንትነይ መርዓት ዘይብሉ ሕጽነት ኣብዚ ክዛዝሞ ጸሓፊ ጸጋይ መሓሪ ተመርዖ ሬድዮ ኤረና ናጻ ድምፂ ኤርትራውያን ኩሉ ነገር ኣብ ኣመለኻኽታና እዩ ዘሎ ንውድቀትን ዓወትን ብዝተፈለየ መልክዑ ክንርኢ ምስ ንደልን ኣብቶም ኣብ ህይወትና ዝገጥሙና ዝተፈላለዩ ኣጋጣሚታት ምስ ነተኩርን ነገራት ብዝተፈለየ መልክዑ ምርኣይና ክንዘንግዕ የብልናን እዚ እንተዳጊርኩም ምስ ፍልስፍና ሐዋርያ ጳውሎስ ክትሓብሩ ኢኹም ሐዋርያ ጳውሎስ ከምዚ ይብል ኣብ ውሽጢ ዝኾነ ይኹን ዓይነት ኩነታት እንተኾንኩ ሕጉስ ክኸውን ከም ዘለኒ ተማሂረ ናይ ማህረምቲ መግረፍቲ ብዳርባ እምኒ ምውቃዕ ምእሳርን ዝርዳእ ሰብ ካብ ዘረብኡ ብዙሕ ነገር ይርዳእ ኣብ ውሽጢ ከምዚ ዓይነት ኩናት እናሃለዎ እኳ እምነቱ ንነገራት ብዝተፈለየ መልክዑ ንኽርእያ ክኢልዎ እዩ ክገብሮ ዘለዎ ክሳብ ዝገበረ ብኻልኦት ሰባት ጌገኛ ወይ ድማ ዕውት ክበሃል ምኽኣሉ ንዕኡ ምንም ለውጢ ኣየምፅኣሉ ነበረ እዚ ኾነ ሰብ ህይወት ብጌጋታትን ብሕማቕ ተመክሮታትን ዝተመልአ እዩ ነዚ ፍለጡ ጌጋታት ጌጋ ዝኾኑ በጎጉይ ርድኢት ምስ እንቕበሎምን ብጌጋ ሸነኾምን ምላሽ ምስ እንህቦምን ክኸውን ከሎ ጌጋታት ውድቀት ዝኾኑ ድማ ብተደጋጋሚ በጎጉይ መልክዕ ምላሽ ክንህቦም ከለና እዩ ንቐድሚት ዝወድቁ ሰባት ትኽክል ንዘይኮኑ ጌጋታትን ሕማቕ ተመክሮታትን ከም ልሙድ ክፋል ናይ ህይወት ይርእይዎም ካብዚኦም እናተምሃሩ ጉዕዞኦም ይቕጽሉ ዕላምኦም ንምዕዋት እውን ብጽንዓት ዝተመልኡ እዮም ዋሽንግተን ኤርቪን ከምዚ ኢሉ ኣሎ ዓበይቲ ኣእምሮታት ዕላማ ኣለዎም ካልኦት ድማ ትምኒታት ናእሽቱ እምሮታት ብሕማቕ ኣጋጣሚታቶም ክስነፉ ከለዉ ዓበይቲ እምሮታት ግን ነዞም ሕማቕ ኣጋጣሚታት ይስዕሩ ናብ ዓወት ዝወስዱ መንገድታት ኩሎም እተሰርሑ ኣብ ቦታ ውድቀት ምዃኑ ድማ ነቲ ሓቂ ከቢድ ይገብሮ እዚ ሓቂ እዚ እምበር ኣብ መንጎ ራእይ ዘለዎም ሰባትን ኣብዚ ራእይታቶም እዚ ክውን ምዃንን ከም እምነተ መሰረት ኮይኑ የገልግል ዝኾነ ሰብ ድማ ብውድቀት ተፈቲኑ ሸትኡ ክዕውት ይኽእል ነዚ እዩ ሮብ ፓርሰን ዝተባሃለ ደራሲ መጽሓፍ ጽባሕ ኣብ ውድቀትን ዘለዉ ሰባት እዩ ዝግባእ ዝበለ ብዙሓት ሰባት መስራሕ ዓወት ቀሊል ክኸውን ከም ዘለዎ ይኣምኑ እቲ ወናኒ ብዙሕ ምህዞታት ዝኾነ ኣሜሪካዊ ቶማስ ኤዲሰን ነዚ ኣመለኻኽታ እዚ ኣመልኪቱ ከምዚ ኢሉ ነይሩ ውድቀት ንገዛእ ርእስና ምስ ዘለና ልዑል ግምት ዝተሓሓዝ ነገር እዩ ንምዃኑ እውን ሰባት መብዛሕትኡ ግዜ ኣበርቲዖም ዘይሰርሑ ንገዛእ ርእሶም ካብ ዘለዎም ልዑል ግምት ዝተላዕለ ብዙሕ ከይፀዓሩ ዕውታት ከም ዝኾኑ ገይሮም ስለ ዝሓስቡ እዩ ቁፅሮም ሒደት ዘይኮኑ ሰባት መዓልታዊ ካብ ድቃሶም ክትንስኡ ከለዉ ገዛእ ርእሶም ብሃብቲ ዘቕቢባ ከም ዝረኽብዎ ይኣምኑ ግደ ሓቂ እውን እንተወሓደ ብፍርቂ ቁኑዓት እዮም ምኽንያቱ ኣብ መወዳእታ ሰዓት መበርባሮም ስለ ዘይተርፍ ነፍሲ ወከፍና ምርጫ ኣለና ብዝኾነ ይኹን መልክዕ ከይተጋገና ከይወደቕና ሙሉእ ህይወትና ምድቃስ ወይስ ነቒሕና ነዚ ሓቂ ዝምርዳእ ውድቀት ማለት ንዓወትና ንኸፍሎ ዋጋ እዩ ነዚ ሓድሽ ናይ ውድቀት መግለፂ ምስ ተረዳእና ነፃ ኮይና ንቐድሚት ምጓዓዝን ንቐድሚት ምውዳቕን ክንጅምር ኢና ደርሰት ዶክተር ጆን ሲ ማክዝዌል ትርጉም ጎይቶም ሳህለ ሬድዮ ኤረና ናጻ ድምፂ ኤርትራውያን
ፍትዋት ተኸታተልቲ መደብና ብዘቕድምና ልኩም ትሕዝቶ ዓጊብኩም ተዛኒኹም ክትኮኑ ተስፋ እናገበርና ናይሎም ትሕዝቶና ኣብዛዚምና ኣለና ኣብ መደብና ዘለኩም ርእይቶ ይኹን ነቐፌታ ወይ እውን ክቐርበልኩም ትደልይዎ ጽሑፋት ምስ ዘሉ በቲ ልሙድ ኣድራሻና ናብ ሬድዮ ኤረና @gmail.com ወይ ሬድዮ ኤረና @yahoo.com ኢልኩም ለኣኹልና ክበጽሓና እዩ ብተወሳኺ እውን ኣብ ፌስቡክ ተስፊት ዮሃንስ ብምባል ኣብ ናይ መልእኽቲ ሳጹን ክትገድፍለይ ከም ትኽእሉ ከዘኻኽረኩም ደሊ ብዝተረፈ ብዝመጽእ ረቡዕ ኣብ ተመሳሳሊ ሰዓትን ብዝተፈለየ ትሕዝቶን ክሳብ ንራኸብ ጠጥዕሞ ጠጥዕሞ ምስ ሬድዮ ኤረና ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት ግጥምታት ድርሰታትን ዋዛታትን ዝቐርቡ ኮይኖም ኣብ ህይወት ንዘጋጥሙ ጸገማትን ኣፈታትሖምን ኣመለኻኽታና መዓልታዊ ህይወትና ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ ጠጥዕሙ ምስ ሬድዮ ኤረና ዝኸበርኩም ሰማዕትና ነዚ ሰዓዚ ተዳልዩ ዝነበረ ሓፈሻዊ መደባት ሬድዮ ኤረና ብቋንቋ ትግርኛ ኣብ ዝተፈጺሙሎ إذاعة إرنا الدولية صوت أريتري مستقل ሬድዮ ኤረና ናጻ ድምፂ ኤርትራውያን